የኢራንስ ፍላጎት ለአውቲ መሳሪያ ማቅረብ ብቻ ነው ወይስ ቀይ ባህር ላይ ቤዝ ያስፈልጋታል? እሱን የምትፈልገው ነገሩ ትልቁ ብንል ቤዝን ነው እሷ እዚህ አካባቢ ላይ የምትፈልገው ነገር ማለት። Second point is that Eritrea is providing support to rebels and other actors undermining Ethiopia. የሚነሱ ጉዳዮች አንድም ከደሞዝ ጭማሪው ጋር እንደሆነ ቀደም ሲል አንስተናል። አንተም ያለውን ሁኔታ ገልጸዋል። ግን ደሞዝ ጭማሪው ብቻም አይደለም፣ ዘርፈ ብዙ ችግሮች እንዳሉ ነው የሚታመነው። የጸጥታና የደህንነትም ችግር ነው። አሁን በአርባ ምንጭ አካባቢ ከፍተኛ የሆነ ውዝግብ ነው ያለው። እንደዚሁ የማዋከብ የመበደል ስራ በመንግስት አካላት ይፈጸም ነበርና ያ ነገር በየጊዜው በአካባቢው የሰላም ችግር ሆኖ መቀጠሉን ነው የሚነግሩን ከስፍራው ያሉ ነዋሪዎች። ብትደው ወይስ ምንድነው የምትፈጥረው የሚለው ነገር ነው ማሰብ ያለበት። አንደኛ ኢራን ራሷ ለውክልና ጦርነት እያመቻቸች ነው አለችው። መሳሪያዎችን ታቀርባለች እና ሀውቲ የእሷን ጦርነት በውክልና እንዲዋጉላት ነው አንደኛው ነገር እያደረገች ያለችው። ሁለተኛው ነገር ይህንን ስላደረገች ኤርትራ ምንድነው ቤኔፊት የምታገኘው ነው። አንደኛ ማዕቀብ ጥሳ ነው ወደ ራሱ ሀገር እንዲመጣ እየፈቀደች ያለችው ማለት ነው። አሜሪካ ጣለችውን እንትን ላይ ማዕቀቡን ጥሳ ነው ይህን ነገር እየተቀበለች። ማዕቀቡን ጥሳ ስትቀበለ ይህን ነገር ምንድነው ኤርትራ በዚህ ሂደት ውስጥ ተርፎ የምታገኘው ካል እንደ ድሮን ጸረ ድሮን የመታጠቅ እድሎች ይኖሯታል ማለት ነው። የኢራንስ ፍላጎት ለአውቲ መሳሪያ ማቅረብ ብቻ ነው ወይስ ቀይ ባህር ላይ ቤዝ ያስፈልጋታል? እሱን የምትፈልገው ነገሩ ትልቁ ብንል ቤዝን ነው እሷ እዚህ አካባቢ ላይ የምትፈልገው ነገር ማለት። ቤዝን ከፈለገች ደግሞ የአሜሪካ ፍላጎት እዚህ አካባቢ ምንድነው የሚለውን ነገር ነው። አሜሪካ ትልቁ ነገር የሴኩሪቲ ጉዳይ ያሳስባታል። የቀይ ባህርን ያለው አካባቢ ሰላማዊ የንግድ እንቅስቃሴ እንዲሆን ትፈልጋለች። የዓለማችን ከ10 እስከ 12% የሚሆን ስለዚህ ከምድሪ ወደለው ወላ ሓንቲ ዝጭበጥ ነገር የብሎምን ከመይ ጌርካ ነቲ ህዝብናቶም ብሓይልካ ክትረክቦ ዘይትኽእል እንድሕር ኮይንካ ኢራን ኣብቲ ኩነታታት እያ ከመይ ጌራ ትሕግዘና ንዝብል ዝገብርዎ ዘለዉ ድራማ ኢና ንርኢ ዘለና። ኢራን በይስተደልያ ሑቲ ብጎኖም እዩ። ንሑቲ ብጀካ ኢራን ዝድግፎ ሓይሊ የለን። ሑቲ ማለት ድማ ተኸታሊ እምነት ሸዓ እዩ። ምስ ኢራን ድማ ኣይዲዮሎጂካሊ ብኩሉ መንገዲ ማች ዝገብር ሓይሊ እዩ። ስለዚ ናብ ኤርትራ ብፍሉይ ዘምፅኣ ምክንያት የላን። ካብኡ ናብኡ ድማ ኣብ ሱዳን እውን ዓብይ ፅልዋ ከም ዘለዋ ድሮናት ናታ ምስ ሰራዊት ናይ ሱዳን ብዙሕ ምትእስሳር ከም ዘለዎ ይዝፍለጥ። ስለዚ ንሪኦ ዘለና ኩነታት ካብ ውሽጣዊ ኢንሴኪሪቲ ፍርሂ ራዕዲ ዝተበገሰ ኩነታት ምዃኑ ደጊምና ደጋጊምና ከነስተፍለሉ ዘለና ኢና። ኤርትራ ድማ ካብ ዝኾነት ሓይሊ ክትገዝእ መሰላ እዩ። ራይት ናው ኢራን ተኣጊዳ ከላ ካብ ኢራን ክትገዝእ ከይዋፃ ይኽእል ኤርትራ የግዳስ ናይ ህላዊ ሕቶ እንድሕር ኮይኑ ኣነ ጂ ንኤርትራ ዝትገብሮ ዘላ ጌራታ ይብል ኣለኹ። እንታይ ግን ብል ኣለኹ ኢፍ ኤርትራ ነዚ ነገር እዚ እንተጌራቶ ኩሉ ግዜ ኣብ ሕጂ ዘለና መድረክ ንቕበሎ ኢና ስለምንታይ እስከ ንቕበሎ እገዳ ካብ ኣሜሪካ ክወርዳ ክእል ይኽብለኒ ክእል እዩ። እገዳ እኮ ምስ ሓለኻዩ ዝስማዓካ እንድሕር ነታ ዓዲ ብምልኣ ከጥፍእ ምጥፍኡ ዘይተርፎ ስርዓት ግን ዝርከቡ ትሕቲ ቅርፅናትና ክድምስስ መደብ ኣውፅኡ ዘሎ መራሒ እንድሕር ኣሎ ኮይኑ ክንምክቶ ግዴታና እዩ። ንኣብነት ኤርትራ ነዚ ኣይትፈልጦን እያ ይብልኒ ማለት መንግስቲ ኤርትራ ነዚ ኩነታት እዚ ኣየሰብለሉን እያ ይብልኒ። እንታይ ይብል ኣለዎ ኣብዚ ነፍሲ ወከፍ ናይ ኤርትራ ጀነራል ኣብ ኮኦርዲኔትስ ናቱ ገዝኡ ኣብዚ ስምዕዎ ማለት ፕሮፓጋንዳ እንድዩ። ግን ኢትዮጵያ ኣብዚ እዋን እዚ ናይ ኩሎም መራሕቲ ናይ ኤርትራ ጀነራላቱን ኩላቶምን ኣበይ ከም ዘለውን ናቶም ገዛ ዝንቀሳቀሰሉ ኩሉ ኮኦርዲኔትስ ኣዳሊና ተዳሊና ኣለና። መጀመርያ ሓሶትን ሸፈጥን እንድዩ። ግን እቲ ዝኸድዎ ዘለዉ ርሕቀት ዳርጋ ሽም ፕሬዚደንት ሃገር ኤርትራ ኢሎም ሓለቓ ስታፍ ሽሙ ይጠቕሱ። ቤት ፅሕፈት ሓለቓ ስታፍ ጠቕላላ ስታፍ ገረዝግሄር ሽሙ እናጠቐሱ ብዚ እቲ ሓጋገዚ መን እዩ? ከምኡ ድማ ሓይሊ ምድሪ ኣዘዝቲ ኮማንድ መን እዮም? ሓይሊ ባሕሪ መን እዮም? ሓይሊ ኣየር መን እዮም? ንኩላቶም ሓይሊ ናይቲ እዚ ሓላፊ መን እዩ? ከምኡ ድማ ናይቲ ሓይሊ ምድሪ ጠቕላላ እዚ ናይ ምዕራብ መን እዩ? ብርጌደር ጀነራል ፀሃየ መኮነን ኣነ ዘንበልኩም ዘለኹ ድረ ወፂኡ ዘሎ ሓበሬታ ስለ ዝኾነ እዩ። ከምኡ ድማ እዚ ማእከላይ መካናይዝድ 74 ብርጌደር ጀነራል ተኬ ብላቃ ከምኡ እናበሉ ንነፍሲ ወከፍ ሰብ ተቆፃፂርና ኣለና ባሃልቲ እዮም። ሕጂ እንታይ እስከ ኢሎሞም ብዙሓት ነዚ ከምዚ ኢሉ ፖስት ዝገበረ ዋ ኣታ ክንዲዚ ሓበሬታ እንተለኩም እንታይ ጠጠው ኣቢልኩም ኣሎ what is stopping you? እንታይ እዩ ክንዲዚ ዓቕሚ እናሃለወኩም ከሎ ዓፅዩ ጠጠው ኣቢልኩም ዘሎ እቲ ክትገብርዎ ትደልዩ መጥቃዕቲ ንኸይትገብሩሲ እንታይ ከልኪልኩም ኣሎ ኢሎሞም። ምክንያቱ ክንዲዚ ሓበሬታ ዘለካ እንተኮይኑ ኩናት ናብ ኤርትራ ኣዊጅካ ኢኻ ክትዋጋ ከም ደሊ ንዓሰብ ብሓይሊ ክወስድ የልካ ኢኻ
بدبلوماسياዊ መንገዲ ተኮይኑ ከም ናይ ኤውሮጳ ሕብረት ጌርኩም ክትቡና ኣለኩም ኢሉ ኪኑ ሓሊፉ ድማ እቲ ባሕሪ ክወስደይና ኢልካ ስለዚ እንታይ ተጠዋቢልካ ኣሎ ክትወስዶ እንድሕሪ ኩሉ ነገር ኣብ ዕላማ እቲ ከለኻ what is stopping you ምክንያቱ ሓደ ዝገብር ነድዩ ነይነግር ስለ ዝኾነ እዩ እዚ ነገራት እዚ እንተዝነብሮም እንተዝፈልጡ ነይሮም እዚ ሕጂ ከም ኢሉ ዘሎ ተራሰብ ኣይኮን ካብ ስለያና ኢትዮጵያ ዝመፅእ ሓበሬታ ከም ዝኾነ ፍሉጥ እዩ ብተደጋጋሚ ከምኡ ዝገብር እዩ ስለዚ ብዙሕ ግዜ ድማ ከመኢልና ከመኢና እቶም እዚ ሶም ዝዛረብዎ እቲ መንግስቲ እውን ንሱ ይዛረብ ቁሩብ ናይ ግዜ ፍልልሶም ቀዲሞም ይብልዎ እቲ መንግስቲ ድሕሪ ይመፁ ብዙሕ ግዜ ካብ ናይ ስለያ ሓበሬታ ከም ዘለዎ ባሓሊ ይጠቅስ እዩ ይነግሮ እዩ ቅድሚ 2 ወርሒ ነጊረኩም ነይረ እቲ መንግስቲ መግለፂ ምሰውፀ ቅድሚ 2 ሰሙን ነጊረኩም ነይረ እናበለ ይነግር እዩ እዚ ድማ በቀረባ ምስ መንግስት ዝሰርሑ ናይ መንግስት ልኡኻት ናይ መንግስት ማሕበራት ኢትዮጵያ ከዘመናት በፊት የባህር በሯን መተንፈሻዋን በጉልበት ተነጥቃ የግፍ ግፍ ተሰርቶባት ለዘመናት ተቆልፋ ስትቆይ ከእንቅርት ላይ ጆሮ ደግፍ እንዲሉ ኢትዮጵያውያንን ለመበጥበጥ ሻዕቢያ የሀገር ውስጥ ታጣቂዎችን እያሰለጠነ ያስታጥቅ ነበር። አሁንም እያደረገው ይገኛል። ይህ ግልጽ የሆነ የሉዓላዊነት ጥሰት ሲሆን ነገሩ አሁን ወደ መጨረሻው እየደረሰ ይመስላል። ኢትዮጵያ በቅርቡ እንቅርቱንም ጆሮ ደግፉንም እየመረራትም ቢሆን ወደ መጋፈጡ ገብታለች። የባህር በሬን አስመልሳለሁ ሉዓላዊነቴንም እጠብቃለሁ ግን ወደ ጉልበት ከመግባቴ በፊት የመጨረሻ ማስጠንቀቂያዬን እንካችሁ እያለች ሲሆን ገልጽ አቋሟን በውጭ ጉዳይ ሚኒስትሯ በኩል ይፋ አድርጋለች። ለመሆኑ የመጨረሻው የኢትዮጵያ ማስጠንቀቂያ ምንድነው? ለዓለም አቀፉ ማህበረሰብ የተላከው መልእክትስ ምን ይዘት አለው? ወሳኙ ምዕራፍስ ምን ይመስላል? ሰሞነኛ ጥንቅቅ ያለ መሰናዶ አለው። እስከ መጨረሻው አብራችሁን ዝለቁ። ሕጂ እንታይ እዮም ዝብሉ ዘለው እቲ ብመንገዲ ፍሬ ሚኒስተሮም ዝወፀ መጠንቀቕታ ናይ መወዳእታ መጠንቀቕታ እዮም ዝብልዎ ዘለው ግን ናይ መወዳእታ መጠንቀቕታ ክትብል እኮ ሰባ ሰልቺኻ ኣሚን እንታይ ኢሎሞም ኢትዮጵያውያን መስለኩም ሓቆም እዮም ማለት ሓደ ሰብሲ ከጠንቀቐካ እዝንኻ እንተፅሚምካ እንታይ ኢኻ ትገብር ዋ ንዓባ በጃኻ ክትገብሮ ትደሊ እንተለካ ተበገስ ኢኻ ትብሎ ኣብዚ መንስማዕ እዛ ዲቤት ንስማዕ እያ Second point is that Eritrea is providing support to rebels and other actors undermining Ethiopia. This kind of reckless behavior by Eritrea is unacceptable and cannot continue. Ethiopia accusing Eritrea of helping rebels is the funniest joke of the year. Who hosted hired Eritrean puppet in Addis like honored guests, then turn around and cry that we're the ones supporting rebels? You've ሕጂ እንታይ እዚ ሓውና ቅድሚ ሕጂ እውን ሸር ገይረልኩም እየ ነቲ ዘሎ ኩነታት ብዝበለፀ መንገዲ ዝገልፅ ንሱ እዩ እንታይ እዮም ዝብሉ ዘለው እሶም ኤርትራ ሬበልስ ወይ ከዓ ዕጡቃት ጉጅለ ተዕጥቕ ኣላ ይብሉ ኣለው ንኤርትራ ንናይ ኢትዮጵያ ፋኖ ድዩ ንካልእ ትሕግዝ ኣላ ይብሉ ኣለው እዚ ትሪእዎ ዘለኹም ድማ ኣዲስ ኣበባ ዝግበር ዘሎ ኮንፈረንስ እዩ ዕላማ ናቱ ድማ ኣብቲ ቀዳማይ ገፅ ናይቲ ወረቐቶም ረጂም ቸንጅ እዮም ዝብሉ ስርዓት ክንቅይር ኣብ ኤርትራ እዮም ዝብሉ ንዓፋር ወታደራዊ ቅልጽ ማሰልጢኑ ንውግእ ብሉ ከም ዘሎ ኣብ ቴሌቪዥን ናይቲ ሃገር ሰሚዕና ኣለና ስለዚ እንታይ እዩ ዝብል ዘሎ ንኤርትራ ንካልኦት ዕጡቃት ጉጅላ ውሽጢ ኢትዮጵያ ዘለው ትሕግዝ ኣላ ዝብል ክሲ ክኸሱ ከለው ንሳቶም ግን ከም ትሪእዎም ዘለኹም ንብርጌድ ንሓመዱ መበል ሳልሳይ እዚ ብርጌድ ንሓመዱ ድዩ ገለ ዝበሃል ኣብ ጀርመን ድማ ቴሮሪስት ኢንተርናል ቴሮሪስት ኦርጋናይዜሽን ዝተባሃለ ውሽጣዊ ግብረ ሽበራዊ ኣካይዳ ዘለዎ ዝተባሃለ ንዑ ኣብ ኣዲስ ኣበባ አንጊዱ ፖለቲካዊ ስራሕ ንክሰርሕ ተባሂሉ ንጎ ምሸት መበል ሳልሳይ መበል ራብዓይ ግዜ ከምዚ ኢሎም ክእክብዎ ንርኢ ኣለና ከምዚ ዓይነት ስጉምቲ ዝወስድ ዘሎ ተገምቲሉ ንኤርትራ ኣብ ዕጡቃት ጉጅለ ናተይ ይዕጥቕ ኣሎ ክብለካ ከሎ ክሳብ ክንደይ ድርቅና ኣለዎም ንሓሶት እዚ ከዓ ስለምንታይ ከምኡ ኮይኑ እንድሕሪ ኢልና ማሕበረሰብ ዓለም 2 ተደምሮ 2 92 እንድሕሪ ኢሉ ኢትዮጵያ ፅባቅ ኣለኹም ኢሉ ተንሲ ዘጣቅዓሎ ማሕበረሰብ ስለ ዘሎ እዩ እቲ ማሕበረሰብ ንብሎ ድማ ስለምንታይ ኢትዮጵያ ስለ ዝፈትዎም ዘይኮነስ መጋበርያ ናቶም ስለ ዝኾነ ኩላቶም ረብሓ ናቶም ብኢትዮጵያ ገይሩ ዝረጋገፅ ኮይኑ ስለ ዝሰማዖም ኣብ ኤርትራ ድማ ኣገዳሲት ሃገር እያ ግን ኣብ ኤርትራ ዘሎ መንግስቲ ዕድል ክበና ይክእል እዩ ዝብል እምነት ሰራውር ሰዲዱ ስለ ዘሎ ነዚ መንፈስ እዚ ኤርትራ ብቅልፅማ ጥራይ ኣይኮነን ክስዕሮ ዘላ ዲፕሎማቲካሊ እውን ክስዕሮ ኣለዋ ዝብል እምነት እዩ ዘለና ኤርትራ ነዚ ሰይጣናዊ ዝኾነ መትከል ናይ ምዕራባውያን ሃገራት ብፃዕሪ ከምዚ ናይ ዩኤን ትካላት ኣብዚ እዋን እዚ ኤርትራ ትኸዶ ዘላ መንገዲ ዓለም ክትክተሎ ዘለዋ እናበሉ እቶም ናይ ዩኤንዲፒ ፋኦ ከምኡውን ዩኒሴፍ ኩላቶም ተኣኪቦም ኣብ ኤርትራ ዘለው ኤርትራ ትኸዶ ዘላ ናይ ልምዓታዊ መንገዲ ናይ ብሓቂ ንህዝቢ ክቅይር ዝኽእል እዩ ዝብል እምነት ዘለዎም ኣብቲ ማሕበረሰብ ዓለም ድማ ኣብቲ ዲፕሎማቲክ ሰርክል ድማ እዚ ናራቲቭ እዚ ኤርትራ ክትፀምት ከም ትደሊ ዲፕሎማቲካሊ ሽርክነት ክትገብር ትደሊ ሃገር ምዃና ክንእምን ብዙሕ ስራሕ ከድልየና እዩ
መንግስቲ ከቢድ ዝኾነ ስራሕ ከቢድ ዝኾነ ፈተና ሓሊፍ ኣሎ ሕጂ እቲ ኩነታትና ተቀየረ ይመጽእ ኣሎ ግን እቲ ዝቅየር ዘሎ ቅልጣፈ ናይቲ ምቅያር ጠጠው ንምባል ዝገብርዎ ዘሎ ኩነታት ድማ አንድ ሰው ግድያ ጋር ተያይዞ ህዝቡ በቁጣ አደባባይ መውጣቱን የሚገልጽ መረጃ ነው እየሰማ ነው። በጋምቤላም ተመሳሳይ ነው። እስቲ እንዴት ያያያቸው ነው? ህዝባዊ ቢተኝነቶቹ መጀመራቸው አንድ ነገር ነው። ነገር ግን የተቀናጀና ዘላቂነት ባለው መልኩ ስርዓቱን በሚያ Curriculum dadhaba kanas kamma kana biyya keenya irratti hojiirra qabu saatii kanatti كم تري وزن لهم داون برهانو نت برهانو نجايو سنهيلو دما داون أبكت كير مخانيا جوار محمد دما داون منفس جميرالا سلازي اتكونتات نابي قصي خيط كمزلو نستوعل بمبال اتي ناي حزب من العال يمصال يمزبل زلو ابي احمد دما ناي مودة تحقوق تصبرو نجر انتلا اذا قداي زي ياخذ كون سلازي the game is on ناي جوار محمد كم دما از بشير زبحالكا هذا قدم قند صلاينا ايرترا زنبري ابزوان زي ابغون ايرترا خوينو ابغون ايرترا كم دما ناي تግራይ ደጋፊ ነይሩ ምስ ጽምዶ ጸሚዱ ለምሳና ኒ ፕሬዝዳንት ሲያሱን ከመጉስ ሪየ ያለው ሀብ ክንደ ፖስት ናቱ ቀንድ ካብቶም ጸላትና ኤርትራ ዝነበረ እጅ ድማ ናቢ ዳውን ካብ ዝብል ቀጻሊ ናይ አብ ውጥቀት ኣብ መቀለጣፍ ካምፔይን ዝገብር ዘሎ እዩ ስለዚ ኣብ ሶማል ዘሎ ሓያል አክቲቪስት አጎን ናይ ዘሎ ሱዳን ዘሎ ከሙ ኣብ ኤርትራ ዘሎ ብጅብቱ ዘለውን ኣነ ስለዘይ ካተሎምበር አጎን ኤርትራ ዘሎ ብዙሓት እዮም ናይ ግብጽ ካላርስቲዩ አጎንኩም አለና we will not let you alone you will not be alone ዝብል መልእክቲ ምናልባት ከሪየኩም አበይ ሓንቲ ነራትን ናይ ግብጻውያን ጽሒፎም ዝሰደድዋ ኤርትራ ኢጅፕት ኢሎም ሰይዶም ለኔሮም ስለዚ ግብጽ አጎን ኤርትራ ከም ዘላ ደጋጊማ ነቲ ንሕና ንጽሕፎ ዘለናን ንሶም ዝብልዎ ዘለውን ኤርትራ በይና ክትዋጋ ክትግደድ ኣይኮነትን ዝኾነ ፈተና ዘሎ አጎን ኤርትራ ከም ዘለው ደጋጊሞም በከምዛ ዓይነት ጽሑፋት ፖስት ገብሩ ንርለና ስለዚ ኤርትራ ብዙሕ ደጋፊ ዘለዎ ኣብዚ ዋን እዚ ከነበል ንደሊ ንመለስ እታ ክንሰምዓ ዘለና እዚያ ነራ የሚነሱ ጉዳዮች አንድም ከደሞዝ ጭማሪው ጋር እንደሆነ ቀደም ሲል አንስተናል። አንተም ያለው ሁኔታ ገልጸዋል። ግን ደሞዝ ጭማሪው ብቻም አይደለም ዘርፈ ብዙ ችግሮች እንዳሉ ነው የሚታመነው። የጸጥታና የደህንነትም ችግር ነው። አሁን በአርባ ምንጭ አካባቢ ከፍተኛ የሆነ ውዝግብ ነው ያለው። እንደዚሁ የማዋከብ የመበደል ስራ በመንግስት አካላት ይፈጸም ነበርና ያ ነገር በየጊዜው በአካባቢው የሰላም ችግር ሆኖ መቀጠሉን ነው የሚነግሩን ከስፍራው ያሉ ነዋሪዎች። እንግዲህ አርባ ምንጭ በዚህ ደረጃ የሰላም እጦት እንዳለ በመግለጽ ሰውም አደባባይ ወጥቶ ሕጅን ታይም ዝብሉ ዘለው እዚ ንሪዮ ዘለና ኩነታት ኣብ ብዙሕ ቦታታት ኣብ ጋምቤላ ምልዓዓል ተገይሩ ከም ዘሎ ኣብ ኣርባ ምንጭ ዝበሃል ሕጂ ድማ ኣብ ኣርሲ ዝበሃል ዲ ዋላ ኣብ ገለ ከተማ ናይ ኦሮማ ዝተኻየደ ኩነታት ኢና ንርኢ ዘለና ስለዚ እቲ ህዝቢ ምረት ናቱ እናበርትዐ ይኸይድ ስለ ዘሎ ብፍላይ ድማ መራሕቲ ናይ ፋኖ ደጋጊሞም ዝምሕፀንዎ ዘሎ ህዝቢ ክለዓል ክኽእል ኣለዎ እቲ ወተሃደራዊ ምንቅስቃሳት ዝገብሮ ዘለና عوتات يمسألو جن تبلتقنا تسراويت منقص تقلص لخلي ننوح زبالة جزية حزب انت تلعيلو حزبي كمرماتي وتدرامك أساس جبرة زلو كوردينيت كن جبرة جميرنا نا أبي ودكت تقلت في خليو إذا كم زيلو نهالو خلو اتزل زل عال زلو جن حدا كال حتى دمالو أبي إثيوبيا أبي شجر فتير زلو سدما اتي أمانجو حزب زلو تسلي هذا زي كم زيوم عينات ناي أورومو مزبلتقنا خوينهم نتا محرا زخونون سبات كالو